ድምፂ ኣሰና። ትሰምዕ ዘለኻ ህዝበየ፣ ትርኢ ዘለኻ ህዝበየ፣ ህዝብና ፋሕ ምባሉ ከይኣክል መሬትና ይዝመት ኣሎ ህዝበየ። እዋናዊ ሃገራዊ ጻውዒት ኣብ መላእ ዓለም ንእትርከቡ ሃገራውያን ኤርትራውያን። ኣብ 31 ነሓሰ ድሮ ምጅማር ብረታዊ ቃልሲ ናጽነት ኤርትራ 1 መስከረም ኣብ ጀኔቫ ስዊዘርላንድ ብዓለም ደረጃ ሰፊሕ ሰላማዊ ሰልፊ ክካየድ ስለ ዝኾነ ብውዕውዕ ሃገራዊ መንፈስ ክትሳተፍዎ ትዕደሙ ኣለኹም። ንደመር ንደመር ክብሉና መዓስ ምስ ጎደልና ንሕናስ ሙሉኣት ኢና። ኣብ 31 ነሓሰ 2018 ኣብ ድሮ ባሕቲ መስከረም ዕለተ ምጅማር ናይቲ ስለ ናጽነት ኤርትራ ዝተኻየደ መሪርን ነዊሕን ብረታዊ ቃልሲ ህዝቢ ኤርትራ ካብ መላእ ዓለም ብዝመጹ ኤርትራውያን ዋልታ ሃገር ኤርትራውያን ኣይንድመር ኣይንጎድል ኣብ ትሕቲ ዝብል ቴማ ሰፊሕ ሰላማዊ ሰልፊ ክካየድ እዩ። እዚ ሰላማዊ ሰልፊ እዚ ካብቶም ቅድሚ ሕጂ ዝተኻየዱ ሰፋሕቲ ሰላማዊ ሰልፍታት ዝፈልዮ ነገር እንተ ደኣ ሃልዩ፣ ሰብኣዊ መሰል እንልምነሉ ዘይኮነ፣ ብቐንዱ ነቲ ብውልቀ መላኺ ኢሳያስ ኣፈወርቅን ውሑዳት ጭፍርኡን ኣብ ሓደጋ ኣትዩ ዘሎ ልኡላውነት ሃገርና እነውሕሰሉ፣ ንውጹዕ ህዝቢ ኤርትራ ካብ ስቓይን መከራን እነድሕነሉን ሕድሪ ጀጋኑ ሰማእታትና እነኽብረሉን ክቡር መዓልቲ ብምዃኑ እዩ። ከም ልሙድ ኣብ ፊት ቤት ጽሕፈት ውድብ ሕቡራት ሃገራት እንገብረሉ ዘለና ምኽንያት ድማ እቲ ምልካዊ ስርዓት ከም ዘይውክለና፣ ኣብ ምሕላው ናጽነትና ሓደ ድምጽን ሓደ ዕላማን ከም ዘለና ማሕበረሰብ ዓለም ምስክር ንክኸውን እምበር፣ መሰል ዜግነት ክተኽበልና ስለ እንጽበ ኣይኮነን። እንታይ ደኣ፣ ኣብ መወዳእታ ናይቲ ሰፊሕ ሰላማዊ ሰልፊ፣ ውድባት፣ ሲቪክ ማሕበራት፣ ደለይቲ ፍትሒ፣ ደገፍቲ መንግስቲ ተባሃሂልና ከይተፈላለና፣ ሓቀኛ መሪሕ ኤርትራውያን ዲያስፖራ ኮይኑ ብሓደ ድምፂ ዝዛረብ፣ ስለ ሃገርን ህዝብን ኤርትራ ዲፕሎማስያዊ ኣፈኛን ቅልጽምን ኮይኑ ኣህጉራዊ ርክባት ዘካይድ፣ ኣብ ኤርትራ ሃጓፍ ንኸይፍጠር ከነበርክቶ ዝግብኣና እጃም ዘወሃህድ፣ ኣብ ባይታ ክሳለጥ ዝግብኦ ግብራዊ ስርሓት ዝመርሕ፣ ምስ ኣብ ውሽጢ ኤርትራ ዘለዉ ጥፍኣት ሃገር ዘሻቐሎም ሃገራውያን ምትእስሳር ዝፈጥር ወግዓዊ ኣካል ብግዝያዊ መዝነት እንመርጸሉ ኣጋጣሚ ኮይኑ፣ ነዚ ዝተጠቕሰ ግዜ ዘይህብ ህጹጽ ዕማማት እናማልአ ቀዋምነት ዘለዎ ሕጋዊ ኣካል ንምምስራት ዘድሊ መስርሕ ዘካይድ ክኸውን እዩ። እዚ ኸቢድ ዕዮ እዚ ሽዑ ኣብቲ ሰላማዊ ሰልፊ ተጀሚሩ ዝውዳእ ዘይኮነ፣ ኣቐዲሙ በብሃገሩ ተሰሪሕሉ ዝጸንሕ ክኸውን እዩ። ስለዚ ብቐንዱ ኣብ ነፍሲ ወከፍ ሃገር ዘለዋ ህዝባዊ ምንቅስቓሳት፣ ውድባት፣ ሲቪካውያን ማሕበራት ይኹኑ ግዱሳት ባእታታት፣ ኮታ ዝተወደበን ዘይተወደበን ኤርትራዊ ዜጋ ማዕረ ማዕረ ምጉስጓስን ምድላውን ንሰላማዊ ሰልፊ ብሓባር ተራኺበን ክሳዕ እቲ ዕለት ሰላማዊ ሰልፊ ወከልተን መሪጸን ክጸንሓ ትጽቢት ናይ ኩሉ ኤርትራዊ እዩ። ከም መዛዘሚ ናይቲ ሰላማዊ ሰልፊ ኣብ ዝካየድ ጽምብል ከኣ ካብቶም ዝቐረቡ ወከልቲ ብስምምዕ ኣኼበኛታት ቁጽሪ ድሕሪ ምውሳኑ፣ ነቲ ዕማማት ዝበቕዑ መራሕቲ ተመሪጾም ነቲ ኣህጉራዊ ኣካል ከቕምዎ እዮም። ስለዚ እቲ ሰላማዊ ሰልፊ ብኣውርኡ ንተልእኾ ናይቲ መሪሕ ኣካል ዘጽድቕ ኣጋጣሚ ክኸውን እዩ። ከምዚ ዝኣመሰለ ብደረጃ ዓለም ንኤርትራውያን ዲያስፖራ ዝጥርንፍ ኣካል ካብ ነዊሕ እዋን ኣብ ልቢ ብዙሓት ከም ዝጸንሐ፣ ብዙሓት ክንቀሳቐስሉ ከም ዝጸንሑን ዝፍለጥ እኳ እንተኾነ፣ ብሰንኪ ጉድለት ተሳታፍነት ህዝቢ ከይተዓወተ ጸኒሑ ኣሎ። ሎሚ ክዕወት ምዃኑ እንተኣማመነሉ ምኽንያት ድማ፣ ኣብ ስደት ዝነብር ህዝብና ንሓደገኛነት ናይዚ ኣብ ሃገርና ተኸሲቱ ዘሎ ኩነታት ተገንዚቡ ምሉእ ቅሩብነቱ የርኢ ብምህላዉ እዩ። ህዝቢ ካብ ጻት ናብ ጻት ሃየ እባ ገለ ንግበር ስለ ዝበለ ዝብገስ ዘሎ ህዝባዊ ስጉምቲ ምዃኑ ድማ ኣብ ባይታ ዘሎ ኩነታት ምስክሩ እዩ። ስለዚ ውሕስነት ምዕዋቱ ግብራዊ ተሳታፍነት ህዝቢ ኣብ ባይታ ስለ ዝኾነ፣ እቲ ህዝቢ ኤርትራ ብምሉኡ ንዝሓለፈ 60 ዓመታት ዝኸፈሎ መስዋእቲ ባኺኑ ከይተርፍ ዝሻቐል፣ ብድሕነት ህዝብን ሃገርን ዝግደስ ኤርትራዊ ዜጋ ዝገደፈ ገዲፉ፣ ኣብዚ ነዚ ወሳኒ መድረኽ ዘስግር መሪሕነት ንምምራጽ ዝካየድ መስርሕ እዋናዊ ኣበርክቶ ክገብር ሓላፍነት ክስምዖ ይግባእ። ኣብዚ እዋንዚ ሃገርና ኤርትራ መንግስቲ ስለ ዘይብላ፣ እቲ ውልቀ መላኺ ባዕሉ እውን ከም ዝበሎ፣ ውክልና ንቀዳማይ ሚኒስተር ኢትዮጵያ ስለ ዝሃቦ፣ ደገፍትን ተቓወምትን መንግስቲ ተባሃሂልና ዘፈላሊ የብልናን። እንተ ባዕልና መንግስቲ ኮይንና፣ እንተስ ውሻል ናይቲ ካልእ ዝጣየስ መንግስቲ ኮይንና፣ ምእንቲ ድሕነት ህዝብናን ሃገርናን ብሓደ ድምጺ ብሓባር ደው እንብለሉ እዋን በጺሑ ኣሎ። ነዚ ዕላማ እዚ ንምዕዋት ኩላትና ብሓድሽ መንፈስ ተበጊስና፣ ሕልናን ልቦናን ብዝመልኦ ኣገባብ እንተሰሪሕና፣ ዘይንዕወተሉ ምኽንያት የልቦን። ኤርትራውያን ኣይንድመር ኣይንጎድል። ሎሚ ዘይከተተ ብደዉ ከም ዝሞተ ኢልና፣ ብሳቮያ ብሓባር ነዚ ቅዱስ ዕላማ ንበገስ። ምልኪ ይፍረስ፣ ሕጊ ይንገስ። ህዝቢ ኤርትራ ክዕወት እዩ። ሕድሪ ሰማእታትና ተኸቢሩ ክነብር እዩ። ሰላም ኣብ ዘይሰላም፣ ሰላም ኣብ ትሕቲ ጸላም፣ ይኸውን ድዩ ብስራት እሱር ብዘይ ፍትሓት? ይኸውን ድዩ ብስራት እሱር ብዘይ ፍትሓት? ዓደየ፣ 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 ዓደየ። ሕሱም እዋን ከምዛ ዘይረኣየ፣ ዘተ ሰላም ከም ዘይተሓሰመ፣ ባድመና በለ ዝብል ናብ ደመ፣ ትማሊ ሓዊ ሎሚ ኣሕዋት ተበለ። ንደመር፣ ንደመር ክብሉና መዓስ ምስ ጎደልና፣ ንሕናስ ሙሉኣት ኢና። ልዕሊ ስድሪ እመት ኪኖ ርሕቀት ቁርበት፣ ሰላም እያ ቅሳነት እናበለ ሓላል ህዝበይ። መሬተይ ኣይህብን ዘይመሬተይ ከኣ ኣይደልን እናበለ ሓበን ገዛን ዝተሰወ። መሬተይ ኣይህብን ዘይመሬተይ ከኣ ኣይደልን እናበለት እያ እታ ሸዊተይ ዝተሰወ። እሞ ኸኣ ሎምስ ዶባይ ክልክለናን ንደመር ብሓደ ንደመር ትብለና። ንስኻን ኮራኹርካን ኣይትውክሉናን። ንስኻን ሰዓብትኻን ኣይትውክሉናን። ሰላም ብሰላም ኸቢራ ተኸቢራ፣ ፍቕሪ ንፍቕሪ ኣፍቂራ ተፋቒራ፣ እምበር ንመሬተይ፣ ንመሬተይ፣ ካብዛ ዓደይ፣ ንመሬተይ። ሰራቒ ሰሪቑ ተሸጠ፣ ገዛኢ ተሓታቲ እዩ። ህዝበይ ኣብ ልቡ ዝነፍሓሉ፣ ሕጊ ዝነግሰሉ ጽባሕ እዩ። ዓደየ፣ ዓደየ፣ ኣጆኺ ዓደየ፣ ሎሚ ተኸፍአ ኣለኹ ባዕለየ። ዓደየ፣ ዓደየ፣ ኣጆኺ ዓደየ፣ ሎሚ ተኸፍአ ኣለኹ ባዕለየ። ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ። ሰላም ኣብ ዘይሰላም፣ ሰላም ኣብ ትሕቲ ጸላም፣ ይኸውን ድዩ ብስራት እሱር ብዘይ ፍትሓት? ይኸውን ድዩ ብስራት እሱር ብዘይ ፍትሓት? ድድይ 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 ድድይ። ዓደየ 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 ዓደየ። ሕሱም እዋን ከምዛ ዘይረኣየ፣ ዘተ ሰላም ከም ዘይተሓሰመ፣ ባድመና በለ ዝብል ናብ ደመ፣ ትማሊ ሓዊ ሎሚ ኣሕዋት ተበለ። ንደመር ንደመር ክብሉና መዓስ ምስ ጎደልና፣ ንሕናስ ሙሉኣት ኢና። ልዕሊ ስድሪ እመት ኪኖ ርሕቀት ቁርበት፣ ሰላም እያ ቅሳነት እናበለ ሓላል ህዝበይ። መሬተይ ኣይህብን ዘይመሬተይ ከኣ ኣይደልን እናበለ ይሓበን ገዛን ዝተሰወ። መሬተይ ኣይህብን ዘይመሬተይ ከኣ ኣይደልን እናበለት እያ እታ ሸዊተይ ዝተሰወ። እሞ ኸኣ ሎምስ ዶብ ኣይክልክለናን፣ ንደመር ብሓደ ንደመር ትብለና። ንስኻን ኮራኹርካን ኣይትውክሉና፣ ንስኻን ሰዓብትኻን ኣይትውክሉና። ሰላም ብሰላም ከቢራ ተኸቢራ፣ ፍቕሪ ንፍቕሪ ኣፍቂራ ተፋቒራ፣ እምበር ንመሬተይ ንመሬተይ ካብዛ ዓደይ ንመሬተይ። ሰራቒ ሰሪቑ ተሸጠ፣ ገዛኢ ተሓታቲ እዩ። ህዝበይ ኣብ ልቡ ዝነፍሓሉ፣ ሕጊ ዝነግሰሉ ጽባሕ እዩ። ዓደየ ዓደየ ኣጆኺ ዓደየ፣ ሎሚ ተኸፍአ ኣለኹ ባዕለየ። ዓደየ ዓደየ ኣጆኺ ዓደየ፣ ሎሚ ተኸፍአ ኣለኹ ባዕለየ። ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ።